ሰላም ክቡራት ተኸታተልቲ ተስፋ ሚድያ ሎሚ ሓደ ውሽጢ ነብሱ ወከፍና ዘሎ ግን ድማ ንመብዛሕትና ሰብ ቀቲሉ ዘትረፈ ዓብ ፀላኢ ክንዛረብ ኢና ንሱ ድማ ፍርሒ እዩ መብዛሕትኡ ሰብ ፍርሒ ከም ዘይብሉ ክመስል ይፈትን እዩ ግን ሓቂ ክነግረካ ኩሉ ሰብ ይፈርሕ እዩ እቲ ዝበለፀ ተቀዳዳማይ እቲ ዝሃብተመ ነጋዳይ እቲ ዝበለፀ ተዛራባይ ኩሎም ይፈርሑ እዮም ፍርሒ ተፈጥሯዊ እዩ ግን ፍርቂ ሰብ ንፍርሑ ከም መንገዲ ዓወት ክጥቀመሉ ከሎ እቲ ዝተረፈ ፍርቂ ግን ንፍርሑ ፈቂዱሉ ኣብ ዘለዎ ይዝተርፍ ንስኻ ኸ ካበይኖት ኢኻ ሎሚ ክጅምር ትፈርሕትሉ ትኸውን ሰባት እንታይ ክብሉን እዮም እንተ ወዲቕኸ እንተ ዘይሰሊጥንኸ እንተ ዘይተዓዊተኸ እዚ ኩሉ ጫውጫውታ ውሽጥኻ ፀላኢኻ ዘይኮነስ ምልክት ዕቤትካ እዩ ፍርሒ እንታይ ማለት እዩ መብዛሕትኡ ግዜ ፍርሒ ዝስምዓካ ካብቲ ልሙድ ኮምፎርት ዞን ወፂኻ ናብ ሓድሽ ነገር ክትሰጋገር ከለኻ ጥራይ እዩ ፍርሒ መርኣየ መንገዲ እዩ ሓደ ነገር ክትገብር ኢልካ ኣዝኻ እንተፈሪሕካ እቲ ነገር እቲ ንሂወትካ ኣዝዩ ኣገዳሲ ስለ ዝኾነ እዩ ፍርሒ ከም ሓፁር ኣይተጠቀመሉ ከም መዳያይቦ ተጠቀመሉ ታሪክ ዓለም ዝቀየሩ ሰባት ፍርሒ ዘይነበሮም ደይኮነስ ምስ ፍርሖም ስጉምቲ ዝወሰዱ እዮም ኣብነት ዓበይቲ ሰባትን ጥቅስታትን ክንርኢ ኢና ቀዳማይ እምበር ኔልሰን ማንዴላ እዩ ማንዴላ ን27 ዓመት ኣብ ቤት ማእሰርቲ ክዳጎም ከሎ ሞት ኣብ ቅድሚ ዓይኑ እናረኣየ ኣይፈርሕን ማለት ኣይኮነን ግን ከምዚ ኢሉ ነይሩ ትብዓት ማለት ፍርሒ ዘይምህላው ዘይኮነስ ንፍርሒ ምስዓር እዩ ጅግና ማለት ዘይፈርሕ ዘይኮነስ ነቲ ፍርሑ ዝስዕር እዩ ፍርሒ ክስምዐካ ፍቅድ ግን ንዑ ምስዓሮ ካልኣይ ድማ ቶማስ ኤዲሰን እዩ ኤዲሰን ነቲ ጉሎብ ወይ መብራህቲ ክሰርሕ ከሎ 1000 ግዜ ወዲቑ ሰባት ክትወድቕ ኣይትፈርሕ እንዲኻ ይብልዎ ነይሮም ንሱ ግን ኣነ ወደቕኩም 1000 ዘይሰርሓ መንገድታት ጥራይ ረኺበ ፍርሒ ውድቀት ንዓወት ከም መንገዲ ተጠቀመሉ ሳልሳይን ናይ መወዳእታን ኣብነትና ድማ ሮዛ ፓርክ እያ ሮዛ ፓርክ ኣብ ግዜ ዓሌታዊ ኣፈላላይ መሰላ ንምሕታት ደው ክትብል ከላ ፈሪሓ ነይራ ግን ከምዚ ትብል ብዛዕባ እንታይ ክትገብር ከም ዘለካ ውሳነ ምስ ወሰድካ ፍርሒ ይጠፍእ እዩ ውሳነ እንተወሲድካ ፍርሒ ቦታ የብሉን ማለት እያ ከመይ ጌርና ንፍርሒ ንስዕሮ ዝብል ሕቶኸ መልሱ ሓንቲ እያ እሱ ድማ ስራሕ ጥራይ ፍርሒ ኣብ ፅልማት እዩ ዝዓቢ ኮፍ ኢልካ ክትሓስብ ከለኻ ፍርሒ ዝዓቢ ይመስል ግን ስራሕ ክትጅምር ከለኻ እቲ ፍርሒ እናነኣሰ ይኸይድ ሎምታ ዘላተካ ነገር ሒዝካ እሞ ተበገስ ፅባሕ ከዓ ካልእ ወስኸላ ድሕሪ ፅባሕ እውን ከምኡ ካልእ ወስኸላ ምጅማር ጥራይ ትፈውሲ ጀማሪ ምዃን ኣይትዕፈር ኩሉ ሰብ ካብ ዜሮ እዩ ጀሚሩ እቲ ፍርሒ ክጠፍእ ኣይትፀበህ ምስ ፍርሕኻ ኮንካ ተጓዓዝ እምበኣር ዝኸበርካ ሓወይ ዝኸበርካ ሓፍተይ ህይወት ሓፃርያ ንፍርሒ ፈቒድካሉ ኣብ ዘለኻዮ ክተርፍ የብልካን ካብቲ ፍርሒ ንላዕሊ እቲ ውሽጥካ ዘሎ ተስፋን ሕልምን ይዓቢ ሎሚ እቲ ቀዳሚት ስጉምቲ ውሰድ እዚ ተስፋ ሚድያ እዩ እዚ ቻነል እዚ ንዓኹም ንምትባዕ ዝተኸፍተ እዩ ሓቢርና ክንዓቢና ተስፋ ይንቑረፅ ኩሉ ይከኣል እዩ እዛ ቪድዮ እዚኣ ሓጋዚት ኮይና እንተረኺብኩማ ሳብስክራይብ ብምግባር ተፀንበሩና ሓሳብኩም ድማ ኣብ ቦታ ኮመንት ተቐምጡለይ የቐኒየለይ